السلام عليكم ورحمة الله تعالى وبركاته، مشاهدينا الكرام في كل مكان، وكل عام والشعب الإريتري في الداخل والمهجر بألف ألف خير بمناسبة العيد 34 للاستقلال، والذي نحتفل به تحت شعار خطنا درعنا المنيع. مشاهدينا الكرام، نحن الآن معكم من مدرسة الضياء بمديرية أخريا، وسننقل لكم الفعاليات والبرامج الثقافية التي سيقدموها لنا طلاب هذه المدرسة بمناسبة العيد 34 للاستقلال. وقتا ممتعا نتمناه لكم. ናይቶም ዘድልየኪ ሓንቲ ዘይበቐቕና፣ ናይቶም እንክ እምበር ኣብኒ ዘይበልና። ሰላም ዝኸበርኩምን ዝኸበርክንን ተኸታተልቲ መደባት ቴሌቪዥን ኤርትራ፣ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን እንቋዕ ናብ መበል 34 ዓመት በዓል ናጽነት ኣብቅዓና እናበልና፣ ከምቲ ኩላትና ንፈልጦ መበል 34 ዓመት ናጽነትና ናይ ሎም ዓመት መስመርና ድርዕና ኣብ ትሕቲ ዝብል ቴማ ኢና ነብዕሎ ዘለና። ሕጂ እውን ካብ ቤት ትምህርቲ ድያ ኢና ምሳኹም ንርከብ ዘለና። ተምሃሮ ቤት ትምህርቲ ድያ ብምኽንያት መበል 34 ዓመት በዓል ናጽነት ዝተፈላለዩ መደባት ከቕርቡልና እዮም ማለት እዩ። ከምቲ ክንከታተሎ ዝቐነና ብዕለት 7 ወርሒ 5 ኣብ ዝተፈላለዩ ቤት ትምህርትታት ናይ ዞባ ማእከል ዝተፈላለዩ ምርኢታት ከቕርቡልና ቀንዮም እዮም ተምሃሮ ማለት እዩ። እዚ ምርኢት እዚ እውን ሓደ ካብኡ እዩ ክኸውን። ምክትታልኩም ብኽብሪ ንዕድም። ይሩየ እንዳበልካ ጭደቶ ዝዓዲ፣ ዝዃኹዮ እንተሎ ክፉት እዩ መንገዲ፣ ዝዃኹዮ እንተሎ ክፉት እዩ መንገዲ። ኣቐዲመ ዕድመና ኣኽቢርኩም ብምምጻእኩም ብስም ማሕበረሰብ ቅድመ ትምህርቲ መባእታን ማእከላይን ካልኣይን ደረጃ ቤት ትምህርቲ ድያ ልዑል ምስጋናይ የቕርብ። ዘለናዮ ቅንያት ካብ መግዛእቲ ሓራ ዝወጸናሉ ብምዃኑ በቲ ሓደ ሓበን፣ በቲ ካልእ ድማ ረዚን ሓላፍነት እንስከመሉ ብምዃኑ ፍሉይነቱን ርዝነቱን ዕዙዝ እዩ። مرحبا بالقادمين، مرحبا بالزائرين، مرحبا أهلا وسهلا بالضيوف المدعوين. مرحبا بالقادمين، مرحبا بالزائرين، مرحبا أهلا وسهلا بالضيوف المدعوين، بالضيوف المدعوين، بالضيوف المدعوين. فرحنا بقدومكم، نورها من نوركم. مرحبا أهلا بكم. الآن نحتفل، الآن نحتفل، الآن ليس غدا، بالعز نحتفل، واليوم لا أمس، والأفراح تكتمل. أسمرا بين أيدينا نطوف بها، كل الجراح بهذا اليوم تندمل. الآن ليس غدا، بالعز نحتفل، ولا يهم التهاني كيف ننشرها، فالحق أن ننتشي بالنصر ننفعل. والعيد أروع من كيف ومتى، فكيفما شاءت الأفراح تكتمل. الآن ليس غدا، بالعز نحتفل. إريتريون وهج اليوم ثائرهم، أيلوا لهم عزهم عواة والأمل، فعدلوا دورة الدنيا لمسلكها، بباقة همتهم تزهر وتنشقل. الآن ليس غدا بالعز نحتفل، وقوموا الشمس غدت في مطالعها، إريتريون وقد قالوا وقد فعلوا، وقوموا الشمس غدت في مطالعها، إريتريون وقد قالوا وقد فعلوا، إريتريون وقد قالوا وقد فعلوا. وأهنيكم بعيد الاستقلال في الداخل والخارج وللشعب الإريتري. النصر للجماهير. In the land of the sun and blue skies, Eritrea, a land of wonder and might, a land of nation, history and sight, a land where the sun rises with a golden hue, and the blue sky stretches far and the light too. The people whose hearts are so warm and kind, living in harmony side by side. Their stories and traditions passed down through ages, a legacy that shines bright like the sun's ray. نقسم لك يا وطننا العزيز إريتريا، إن كان في الجو وفي البحر، كان في الصحراء وفي البر، سنظل فلذات كبدك التي أثمرتها حتما. لا فرق بين صبي وفتاة، لا فرق بين عجوز وشاب، سنظل كالجبال الصامدة نحو كل عدو رأى إريتريا بنظرة استحقار لها. 34 عاما من استقلالك، عام ودام مدى السنين والسنوات. عاشت إريتريا حرة مستقلة، عاشت إريتريا حرة مستقلة، عاشت إريتريا حرة مستقلة. ኤሪትራ ሃገረይ፣ ክቡር እዩ ታሪኽኪ፣ ናይ ጥንቲ ስልጣነ ማእከልኪ ወሰንኪ፣ ኣዳሊስ ቀሓይታ ከስከሰ መተራ፣ ብያውና ኣለዎ ናይ ታሪኽ ሓወልቲ። ኤሪትራ ሃገረይ ጽኑዕ እዩ መትከልኪ። ኤርትራ ሃገረይ ውቅብቲ ጽብቕቲ፣ ሃብታም ብባሕሪ ሃብታም እያ ብዓዲ። ንዓና ኢሎም ብዙሓት ተመጠጥቲ፣ ጻዕዳ ቀይሕ ጸሊም ኩሎም ዘመትቲ፣ ስዩም ኣቢላቶም ሻሽ ገዛእቲ። ኤርትራ ሃገረይ ሓድነት ስልምቲ። መጀመርያ እቲ መደብ ምስ ወሃበና በብደረጅኡ ኢና ሰሪዕናዮ። ትማሊ ዕለት 19 ናይ ቅድመ ትምህርቲ መደብ ነይሩና። እቲ ዓንተወይ ዝረኣኹሞ ናይ ማርሽን ባንድ ገለ ክፋል ናቱ እዩ ነይሩ። ስለዚ በብደረጅኡ ናይ ቅድመ ትምህርቲ፣ ናይ መባእታ፣ ማእከላይ፣ ካልኣይ ደረጃ ኢና ሰሪዕናዮ። ኣብ መወዳእታ እቲ ናይ ቅድመ ትምህርቲ በይኑ ትማሊ ከም ዝቐርብ ጌርና፣ ምክንያቱ እቶም ቆልዑ እውን ስፍሕ ዝበለ ግዜ ረኺቦም በይኖም ክዘናግዑ ስለ ዘለዎም ብምባል እዩ። እቲ ዝተረፈ መባእታ፣ ማእከላይ፣ ካልኣይ ግን ከም ዝረኣኽዮ ሎም መዓልቲ ከነቕርቦ ኢልና ማለት እዩ። እዚ ዘቕረብናዮ ኩሉ ዓይነት ሓደ እቲ ናይ ብሄራት ደርፊ ኣሎ፣ እቲ ኣለባብሳ ናይተን ብሄራትና ኣሎ፣ መምስ ደርፉ መምስ ኣለባብስኡ ማለት እዩ። ድራማታት ኣሎ፣ ሓፂር ዛንታ ኣሎ። ኮታ ኩሉ እቲ ናይ ኣርት ዝምልከት ነገር ሲ ብመጠኑ ኣጠቓሊሉ እዩ። እዚ ብዓቢኡ ሓደ እቲ ምውርራስ ተመክሮ ንብሎ ናብዞም ዘለዉ ንኣሽቱ ደቅና እቲ ዝነበረ ቃልሲ እንታይ እዩ ተሓሊፉ፣ እንታይ እንታይ ነፀብራቕ ነይርዎ፣ ብኸመይ መስገደል እዩ ተሓሊፉ፣ ኣብ ዘለናዮ ኸ ኣበየናይ ኩነታት ኣለና፣ ንመጻኢ ኸ እዚ ሃገር በየናይ ኣገባብ ክንዕቅባ ኣለና፣ እንታይ ንቕሓት ሒዝና ኢና ንድመጽእ ወለዶ ከነሰጋግረሉ ብዝብል ቴማ እዩ። ስለዚ ከምቲ መስመርና ድርዕና ዝብሎ ኸዓ ኣብ መስመርና ደው ኢልና ኸዓ ንዝመጽእ ወለዶ ንምትሕልላፍ እቲ ዕላማ ብዓቢኡ ማለት እዩ። ናጽነትና፣ እዛ ናጽነትና ህያብ ሰማእታትና፣ ኣካሎም ዘጉደሉ ንህልዋት ኣቦታትና፣ ባሕራ ሰማያ መሬታ ኩላ ናትና። ንሕና ሓደሽቲ ወለዶ ናጽነት፣ 100 ካብ 100 ዕድለኛታት ብእውነት፣ ሃገር ኣላትና ኩሉ ዝወነነት፣ ልዕሊ ኩሉ ግን ሓያል መሪሕነት። العروض التي قدمناها تتكون من ثلاث لغات، اللغة العربية، اللغة التقرينية، اللغة الإنجليزية، وهي برامج متنوعة ومختلفة، فيها الأناشيد الوطنية وفيها القصائد الوطنية، وكل هذه التي قدمناها هي عن شهر مايو أو عن عيد الاستقلال فقط. نعم، هذه العروض هي كذكرى لكبار السن، وأيضا توريث للجيل القادم، كيف أتت الحرية وكيف جاء الاستقلال في إريتريا، وكل هذه الأشياء حتى الأطفال أو الجيل القادم حتى يتعرف كيف جاء الاستقلال وكيف الآن تنعم إريتريا بالاستقلال والحرية والأمان والاستقرار. እዚ ከም መደብ ነዊሕ ዝወሰደ መደብ ኮይኑ፣ ልክዕ ከምቲ እቲ ናጽነትና ንምምጻእ ዝተኸፍሎ ዋጋ፣ ልክዕ ከምኡ ከዓኒ ተምሃሮና ዋጋ ከፊሎም ነቲ ጽምብል ድሙቕ ንምግባር ዝግበር ምድላዋት እዩ። ካብ ትምህርቶም ተቖሪጹ ዘይኮነ ከዓኒ ኩሉ ግዜ ምስ ትምህርቶም፣ ፓራለል ምስ ትምህርቶም፣ ጎኒ ጎኒ ምስ ትምህርቶም ነዊሕ ግዜ ዝወሰደ ምድላዋት እዩ። ኣብዚ ሎሚ ክንሪኦ ዝወዓልና ማለት እዩ። እዚ ቤት ትምህርቲ ኣዝዩ ሃብታም እዩ። ደረጃታት ብዙሕ ስለ ዘለዎ ካብ KG ጀሚርካ ስጋብ ካልኣይ ደረጃ ዝዘርጋሐ መደብ እዩ ጸኒሑ ማለት እዩ። ብዓብዩ እንታይ እዩ እዚ ተምሃሮ ኩሉ ግዜ እንታይ እዮም ደልዩ? ባይታ ክትፈጥረሎም እዮም ዝደልዩ። እቲ ተምሃርዎስ ከርእይዎ ይደልዮም። ሼር ገብሩ እቲ ኤክስፒሪየንስ፣ ተመክሮ ናይ ምልዋጥ መድረኽ ስለ ዝኾነ፣ ኩሎም ዓይነት ተምሃሮ እዮም እዚኣቶም። ማእኸሎት ኣለዉ፣ ቅልጡፋት ኣለዉ፣ ድኹማት ኣለዉ። ካብ ኩሎም ሓዋዊስካ ስለ ትገብሮ ኣካል ምምሃር ናይ ምስትምሃር ኮይኑ እዚ መደብ እዚ ማለት እዩ። ግን ብኡ ጌርካሲ እቲ ዋጋ ተኸፊልዎ ዝመጸ ናጽነትሲ ከመይ ጌርካ ብትምህርቲ ኸ ትጽንብሎ? ትምህርታዊ መዳይ እዚ ግን ዝበዝሕ ነቲ ናጽነት ዝውክል ኮይኑ፣ ግን ኣብዚ ውሽጢ ዓመት ክመሃርዎ ዝጸንሑ ከኣ ብኡ መሰረት ንኸርእይዎ ዝግበር ስራሕ እዩ ማለት እዩ። ሕጂ እንታይ እዩ፣ ምናልባት ኣብቲ ናይ እዚ ሕጂ ሃገራዊ በዓል እንድዩ። ኣብዚ ሃገራዊ በዓል እዚ ከዓ እንታይ እዩ፣ ናይ ኩላትና ኣውደ ኣመት እዩ ማለት እዩ። ሕጂ ብሳዕስዒት ጥራሕ ዘይኮንካ ክትገልጾ ዘለካ፣ ኣብቲ ሳዕስዒት መልእኽቲ ኣለዎ። ሕጂ ንዝኾነ ነገራት ከዓ ብባህልኻ ጌርካ ክትገልጾ ዘለካ። ምክንያቱ ሓደ ተምሃራይ ሲ ከምኡ እዩ ዝብል፣ ዋላ እቲ ዘሎ ሕጂ ርኽበታት ዋላ መጽናዕትታት ሲ፣ እንተ ደኣ ሽውሃት ናይ ትምህርቲ ክዓቢ እንተ ደኣ ኮይኑ፣ መጀመርያ ብመንነቱ ዝኾርዕ ክኸውን ኣለዎ ማለት እዩ። ሕጂ ብመንነቱ ዝኾርዕ ወለዶ ክትሃንጽ እንድሕር ደኣ ኮንካ ከዓ ብከምዚ ዓይነት ኣጋጣሚታት እንዳገበርካ ከዓ እቲ ናቱ ናይ ብሄራቱ ድዩ ናይ ዝተፈላለየ ነገራት ዕድላት እንዳፈጠርካ ክትህብትሞ ትጅምር ማለት እዩ። ስለዚ ከምዚ ዓይነት ዕድላት እንዳፈጠርካ እንተ ደኣ ብመንነቱ ከም ዝኾርዕ ክትገብሮ ክኢልካ፣ እቲ ሽውሃት ናይ ተምሃሮ ክዓቢ ይኽእል እዩ። ብኡ መንጽር ከዓ እቲ ናይ ኣብቲ ስኮርስ ወይ ከዓ እቲ ሳክሰስ ናይቲ ኤዱኬሽንስ ከነረጋግጾ ንኽእል። ብዘይ ቀልዓለም። ምኽንያቱ እንታይ እዩ ምስለካ፣ ኣብ ከምዚ ዓይነት መደባት ከነሳትፎም ከለና ሲ፣ ሓደ ሓደ ግዜ ንሕና እሶም እዮም መምሃራና፣ ማለት እሶም እዮም ዝኣልዩና፣ እሶም እዮም ዝርእዩና ማለት እዩ። ሕጂ ንስኻ እቲ ባይታ ጥራሕ ኢኻ ትፈጥሮ። ባዕሎም እዮም ሰርች ዝገብሩ፣ ከመይ እያ እታ ናይ ኩናማ፣ ከመይ እያ እታ ናይ ናራ፣ ከመይ እያ ናይ ብሄረ ትግርኛ፣ ብዝተፈላለየ መንነት ሲ ባዕሎም እዮም ክዒቶም ዘምጽዋ። ሕጂ እዚ እንታይ ዘርእየካ፣ እቲ ኣሎ ማለት ኣብ ውሽጢ ኣሎ ማለት። ሕጂ ነዚ ዘሎ ነገራት እዚ ግን ባይታ ፈጢርና ክንምዝምዞ ክንክእል ኣለና። እዚ እንድሕር ጌርና ኢና ከዓ ነቲ ንሕና እንደልዮ ዘለና ናይ መጻኢ ወለዶ፣ ብስሩዕ ስርዓተ ትምህርቲ ዝምሕደር፣ ዝምእዘን ወለዶ ክንሃንጽ እንተ ደኣ ኮይና፣ እዚ ንገብሮ ዘለና ባህላዊ ኩስኮሳ እዚ ካብ ቤት ትምህርቲ፣ ካብ ስድራ ቤት፣ ኣብ ኩሉ ናይቲ ክፋላት ናይቲ ሕብረተሰብ ብከምዚ ዓይነት እንዳገበረ እንድሕር ደኣ ከይዱ፣ እሞ ከዓ ብስሙር መንገዲ እንድሕር ደኣ ክቃነ ክኢሉ፣ ዘይንወቕዓሉ መንገዲ የለን ማለት እቲ ክንሰርሖ ዝጸናሕና ምድላዋት ኩሉ ግዜ ዘሎ ወለዶ ነቲ ናይ ዝሓለፈ ታሪኽን ነቲ ክፍጠር ዝድለ ታሪኽን ኣላጊቡ ነቲ ድሕረ ባይታ ናይ ዝጸንሐ ታሪኽ ኣያታትና ኣቦታትና ከም መሰጋገሪ መድረኽ ናብቲ ዝቕጽል ወለዶ ንምልጋብ ወይ ንምርኻብ እዩ ክንሰርሕ ጸኒሕና። ኣብ ዝተፈላለየ ክለባት ብደፓርትመንት ደረጃ ከዓ ክንነጥፍ ጸኒሕና ማለት እዩ። ብዝያዳ ሕጂ ንሕና ኩሉ ግዜ እቲ ብመንነቱ ዝሕበን ዜጋ ውፅኢታዊ ስለ ዝኸውን ኣብቲ ኤርያ ስሱ ኢና ዝያዳ ክንሰርሕ ጸኒሕና ማለት እዩ። ስለዚ ብትኽክል ከዓ ነቲ ንሰርሖ ዘለና ስራሕ ክኾኑና ዝኽእሉ ወለዶ ናይ ብሓቂ ዕቱባት፣ ብሃገሮም ወናማት ዝኾኑ፣ ብዛዕባ መጻኢ ንሃገሮም ዝሓስቡ፣ ተስፋ ዘለዎም ሊቃውንቲ ነፍሪ ኣለና ኢለ ይሓስብ። طيب، العروض الأكاديمية اللي كانت عندنا، طبعًا عندهم عرض دراسي. كل العروض الدراسية يدرسوها في الروضة تكون عن طريق بطاقات وأشياء زي كذا قدمناها. مع هذه طبعًا لازم حندخل أشياء تخص الوطن، زي القوميات التسعة، الأشياء الموجودة في بلدنا من بقوليات وملابس المناضلين القدامى والعسكريين، وهذه الأشياء كلها كانت عندنا إن شاء الله في المعرض. طبعًا لما نعرض الدراما حيكون يعرفوا تاريخهم. الدراما تكون مثلًا فيها قبل الاستقلال، وقت الاستقلال، ما بعد الاستقلال، إلين هذا الوقت، وتديهم حاجة من المستقبل، حتكونوا كده إن شاء الله. فحيعرفوا ماضيهم، يعرفوا مستقبلهم، وإن شاء الله يشوفوا حاضرهم. لما قاعد نسوي العرض العسكري هذا، العرض العسكري ما قاعد نسوي بس بعساكر، قاعد نسوي كل حاجة. فكل طالب قاعد يدخل فيه إن شاء الله، أنا حصير، اللي يبغى يصير دكتور حيصير دكتور إن شاء الله. قاعد يشوفوا نفسهم في كل حاجة. من هنا قاعد نوريهم مستقبلهم إن شاء الله، من هنا قاعد يشوفوا تاريخهم. ሓራይ፣ እቲ ኣገዳስነቱ ልዕሊ ኩሉ እቲ ከመይ ኢሉ ናጽነት ከም ዝመጸ፣ ነቶም ህፃውንቲ ንሕና ሕጂ ኣብ ናይ ኬጂ ዝሰራሕናዮ ኣብ ናይ መዋለ ህፃናት ነቶም ቆልዑት ናጽነት ከመይ ኢላ መፅያ፣ ከመይ ኢሎም ከ ክዕቅብዋ ኣለዎም ንመጻኢ፣ ነታ ናጽነት ወላ ነታ ሃገር ክዕቅብዋ ከም ዘለዉ፣ ንዕኡ ንኽነምህር፣ ንኽነመሓላልፍ ኢና እቲ በዓላት ኣውዒልናዮ ማለት እዩ ሎማዓንቲ። ብጣዕሚ እምበር ክገርመኪ ንሕና ቅድሚ ምምራፅና ናብቲ መደባት ክንእትዎም ቆልዑት ውልዕ ክነብሎ ባዕሎም እቲ ነፍሶም ብንዕሎ እቲ ናጽነት ድዩ ወላ እቲ ድሌት ናይቲ ሳዕስዒት ናይቲ ባህጊ ናይቲ ናይ ባህሊ ብጣዕሚ እዮም ድዒ ኣይተዓብናን እየ ዝብል። ባዕሎም ንፉዓት እዮም እቶም ቆልዑት። በቃ ኩሉ ምንቅስቃሳቶም ድዒ ሓጊዞምና ንዓና ኣይተዓብናን። እዚ ከዓኒ እንታይ እዩ? ፍቕሪ ኣብ ሃገሮም ከም ዘለዎም፣ ተወፋይነት ከም ዘሎ ንመጻኢ እውን ሲ የሐጉሰካ እዩ። ነታ ሃገር ሲ ኣለውላ ማለት እዩ። ደቕስኑ፣ ወለዶ እዮም ዘለዉ እየ ክብል ዝኽእል ኣነ። እዚ ናይ መበል 34 መዓልቲ ናጽነት ንህፃናትናን ተምሃሮናን ደብዓልዎ በዓል ታሪኽ ንምውራስ እዩ። ንምውራስ ታሪኾም ንክፈልጡ፣ ብክብሪ ከዓ ክነብዕሎ ውዒልና ማለት እዩ። ብጣዕሚ ፅቡቅ ኤግዚቢሽን ነይሩ። ናይ ባህሊ ምርኢት ነይሩ፣ ናይ ሰርከስ ነይሩና፣ ብዙሕ መደባት እዩ ነይሩ። ኣብ ዲፓርትመንቱ ከዓ ነይሩ፣ ናይ እንግሊሽ ድዩ ናይ ሳይንስ እዩ፣ ኩሉ መደባት ውዒሉ። ብጣዕሚ ከዓ ፅቡቅ። مشاهدينا الكرام، هكذا نكون قد وصلنا وإياكم إلى ختام حلقتنا الخاصة لليوم. كما قلنا سابقا، كنا معكم من مدرسة الضياء بمديرية أخريا، ونقلنا لكم الفعاليات والبرامج التي قدمها الطلاب بمناسبة العيد 34 للاستقلال. نهنئ مرة أخرى وأخرى كل الشعب الإريتري في الداخل والمهجر، ونتمنى من الله عز وجل أن يعود علينا هذا العيد عاما إثر آخر باليمن والخير والبركات. ተኸበርኩም ተኸታተልትና፣ ከምቲ ኣቐዲመ ዝበልክዎ፣ ካብ ቤት ትምህርቲ ድያ ካብ ኣኽርያ ኢና ምሳኹም ጸኒሕና። ከምቲ ዝተኸታተልናዮ፣ ተምሃሮ ናይዚ ቤት ትምህርቲ ዝተፈላለዩ መደባት ብምኽንያት መበል 34 ዓመት በዓል ናጽነት ኣቕሪቦምልና ኣለዉ። መደባትና ብምኽንያት መበል 34 ዓመት በዓል ናጽነት ቀጻሊ እዩ ዘሎ። ደጊምና ደጋጊምና ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን እንቋዕ ኣብቅዓካ እናበልና፣ ንዓመታ ከምዚ እዋን እንሻላ ብሰላምን ቅሳነትን ራህዋን ክመጸና ተስፋ እንዳገበርና መደብና ኣብዚ ንዛዝም ኣለና። መስመርና ድርዕና፣ የቐንየልና።